እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕኒ ክቡራትን ክቡራንን? ናይ ሎሚ ትሕዝቶና ኣብ ስነ ልቦና ዘተኮረ ክኸውን እዩ። መሪጽናያ ዘለና ኮርናዕ ድማ ድንቂ ንበር ዘርእስታ መጽሓፍ እያ። እዛ መጽሓፍ እዚኣ ብመንእሰይ ፍሊሞን ተስፋኣለም እያ ተሰናዲኣ። መንእሰይ ፍሊሞን ተስፋኣለም ራብዓይ ዓመት ተምሃራይ ኮለጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ እዩ። ብዘይካዚ ፍልይ ዝበለ ተመክሮ ህይወት ዝሓዘ መንእሰይ እዩ። እዛ መጽሓፍ እዚኣ ዝተፈላለየ ትሕዝቶታት ኣለዋ። ኣብ ውሽጢ ሸውዓተ ምዕራፋት በበይኑ ዓይነት ምኽርታት፣ ህይወት ዘፈትሽ፣ መነባብሮ ዝቕልስ፣ በበይኑ ዓይነት ኣካይዳታት፣ ውሽጠ ግትኣት ወይ ድማ ውሽጥኻ ንኽትፈልጥ፣ ውሽጥኻ ፈሊጥካ ድማ በየናይ መገዲ ናብ ዕዉት ጎደና ተምርሕ ዝድህስስ ትሕዝቶታት ኣለዋ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር ኢና። ፈለማ መንእሰይ ፍሊሞን ኣዝየ የመስግነካ። ነዛ መጽሓፍ እዚኣ ክረኽባ ከለኹ ፈለማ ወይዘሮ ዛይድ መስፍን እያ ብዛዕባኻ ኣዕሊላትኒ። እዛ ትሕዝቶኣ፣ እቲ ናትካ ጉዕዞ ድማ ዝያዳ መሲጥኒ። እስከ ድሕረ ባይታኻ ክንውከስ። ካብ ከመይ ዝኣመሰለ ባይታ ኢኻ ተበጊስካ? ዝዓበኻሉ ኩነታት፣ ንትምህርቲ ዝነበሮ ከምዚ ጥሜትን ጽምኣትን ተባሂሉ ዝግለጽ ጉዕዞኻ እንታይ ይመስል ነይሩ ናይ ትምህርቲ? ሕራይ የቐንየለይ ጫረ። ፊልሞን ተስፋኣለም ይበሃል። ኣብ ንኡስ ዞባ ማይምነ፣ ዓዲ ቃሊበት ኣብ ትበሃል ዓዲ ተወሊደ ዓብየ። ናይ መባእታን ማእከላይን ካልኣይን ደረጃይ ትምህርቲ እውን ኣብኡ እየ ዛዚመ። ሓፈሻዊ ኣተዓባብያይ ምስ ማሕረስን መጓሰን ዝተዋሰበ ኣነባብራ እዩ ነይሩኒ። ካብ ሻሙናይ ሻውዓይ ከለኹ ከዓ ምስቲ ህይወት ናይቲ ከባቢ ተላቢሰ ማለት እዩ። ኣብ ትምህርቲ ዝነኣድ ተመክሮ እናሓዝኩ እየ መፅየ። ጎኒ ጎኒ እቲ ናይ ገዛ ስራሓት ማለት እዩ። በኹሪ ምስ ምዃነይ ከዓ ፋሚሊ ወይ ከዓ ስድራ ቤታት ግድን እዩ ኣብ በኹሪ ሲ ገለ ትፅቢት ከንብሩ ማለት እዩ። ዋላ እኳ ብዙሕ ኣይበሎ፣ ግን እቲ ካባይ ዝሕተት ዝነበረ ኣብ ምምላእ ሲ ሰነፍ ኣይነበርኩን። ምስ ናይ ትምህርቲ ኣተሓሒዘ እንተ ደኣ ክዛረበሉ ኮይነ፣ እቲ ዝዓበኹሉ ከባቢ ግን ብዙሕ ዘነይት ኣይነበረን። ክሳብ ሕጂ እውን እንዳ መጽሓፍ ክትገዝእ ደሊኻ ሲ እንዳ ክስታይ የብሉን፣ እንዳ ኣብያተ መጽሓፍ፣ ስቴሽነሪ ማለት እየ፣ ኣይትረኽበሉን ኢኻ። ዋላ እውን ክተንብብ ደሊኻ ኣብያተ ንባብ እውን ናይ ኣካዳሚክ ጥራይ እዩ፣ ናይ ትምህርታዊ ጥራይ ዘተኮረ መጽሓፍቲ ዝዓቖረ እዩ ዘሎ። ሕጂ ዜርካ ዜርካ ሲ ብዙሕ ኣነያቲ ወይ ከዓ ከምዚ ምሉእ ብምሉእ ሓጋዚ ዝኾነ ከባቢ ኢልካ ክትገልጾ የሰክፍ እዩ። ከምኡ ዘይምዃኑ ግን ሕማቕ እዩ ክብል ኣይደፍርን እየ። ብዙሕ ሓጊዝኒ እዩ ንዓይ። ምስቲ ዝጸንሐ ጸገማት ንኽዋሳእ ንኽገጥምን ጠንቂ ነይሩ እዩ፣ ዋህዮ ነይሩ እዩ። ስለዚ ብሕማቕ ዘይኮነ ብጽቡቕ እየ ኣነ ዝግምግሞ። ሓፈሻዊ ትሪኦ ከለኻ ግን ብዙሕ ሕጽረታት ኣለዎ። ብዙሕ ከምዚ ክንደይ ኪሎ ሜተር ትጓዓዝ ነይርካ ክትመሃር? ሕጂ ካብቲ ዓድና ናብቲ ቤት ትምህርቲ ክሳብ 4 ወይ 8 ደሓን እንተኾነ፣ ብንጹር ኣይፈልጦን እየ። ብንጹር ክንደይ ኪሎ ሜተር ምዃኑ ዳታ የብለይን፣ እንተኾነ ሓበሬታ የብለይን። ገምጋም ግን ክንድኡ ክኸውን ይኽእል። ንመዓልቲ? እዋ፣ ክትመጽእን ክትከይድን ሲ ኣባውት ትኸውን ማለት እዩ። እዋ። ጽቡቕ። እዚ ንባዕሉ እንታይ ጽልዋ ነይርዎ ንዝያዳ ክትጽዕት፣ ቅዱስ ወይ ድማ እቲ እወታዊ ምትህልላኽ ከተካይድ? እዋ፣ ሕጂ ጸገማት ዕድላት ኣለዉ። ነፍሲ ወከፍ ጸገም ሲ ኣብ ውሽጡ ሓደ ጊፍት ኣለዎ፣ ከምዚ ህያብ ኣለዎ። ሕጂ እንተ ደኣ ናይ ብሓቂ ፍሒርካዮ፣ ትሕገዝ ኢኻ፣ ትበልሕ ኢኻ፣ ትሰሓል ኢኻ። ሕጂ እቲ መንገዲ ምኻድ ጥራይ ዘይኮነ፣ ዋላ ተሪኢኻዮ እቲ ኳሊቲ፣ እቲ ጽባቐ ናይ ትምህርቲ ንባዕሉ፣ ብዙሕ ብዙሕ ኣሎ ዝደፋፍኣካ፣ ከመይ ዓይነት ሰብ ክትኮን ኣለካን የብልካን ማለት እዩ። ሕጂ ሓደ ቅዱስ ሓሳብ ኣብ ውሽጠይ ፈጢረ ሲ፣ ዕዉት ናይ ምዃን ባህጊ ነይሩኒ። ባህገይ እውን ባህጊ ኮይኑ ኣይበርዓንን፣ ሕጉስ እየ ማለት እዩ። ምናልባት ቅድሚ ናብ ዝርዝር ምኻድና ሲ፣ ኣብ መጽሓፍካ ሓጎስን ደስታን በበይኖም ምዃኖም ገሊጽካ ኣለኻ። ብዙሕ ተመሳሳሊ ኣምር እዮም፣ ግን በበይኖም ምዃኖም እውን እስከ ብኡ ክንሰግር። እንታይ ማለት እዩ ሓጎስ? እንታይ ማለት እዩ ደስታ? ወዲ ሰብ ከ ብኸመይ ድሕጎስ? ኦኬ፣ ሕጂ ደስታ ከምዚ ኣብዚ ሎሚ ግዜ ዝበሃል ፋን ማለት እዩ። ደስታ ሓፂር ዕድመ ዘለዎ ሓጎስ እዩ። ሓጎስ ከዓ ነዊሕ ዕድመ ዘለዎ ደስታ እዩ። ባህላ ደስታ ተልና ሕጂ ንኣብነት ሓደ ወዲ ምስ ሓንቲ ጓል ሴክስ ይገብር ወይ ሓንቲ ጓል ምስ ሓደ ወዲ ንበል፣ ወይ ሓደ ወዲ ወይ ሓንቲ ጓል ይሰትዩ ንበል፣ መስተ ማለት እየ፣ ወይ ምግቢ ትፈትዎ ምግቢ ምብላዕ ገለ፣ እዚኣቶም ክሳብ እቲ ተግባር ዝውዳእ ምሳኻ ዝፀንሑ፣ ስምዒት ናቶም ሲ ክሳብ እቲ ኣክሽን ምሳኻ ዘሎ፣ ክሳብ እቲ ተግባር ምሳኻ ዘሎ እዩ። ተወዲኣ ሰቲኻ እኮ፣ ካብቲ ናይ መስተ ዓንኬል ምስ ረሓቕካ እቲ ምሳኻ ዝፀንሕ ደስታ የለን ምሳኻ። ሕጂ ክሳብ እታ ተግባር ምሳኻ ዘላ እትሕጎሶ ሓጎስ ደስታ ንብሎ። ሓጎስ ተልና ግን ጠባይ እዩ፣ ከምዚ ልምዲ ኮይኑ ምሳኻ ካብ ውሽጥኻ ዝብገስ ስምዒት እዩ ንበል። ሕጂ ሓደ ሰብ ንሓደ ፅጉም ይሕግዝ ንበል። ሕጂ እቲ ናይ ምሕጋዝ መንፈስ ኣብ ውሽጡ ሓደ ዘይበርስ ሓጎስ ከምፃሉ ይኽእል እዩ። ስምዒት ናይ ሓጎስ ናይ ክገብር ከም ዝኽእል ነብሱ የረድእ፣ ወይ እውን ፅቡቕ ሓሳብ ስለ ዝኾነ እውን ኣብ ነብሱ ከምዚ ይኮርዕ ዓይነት ከም ፅቡቕ ገለ ክስምዖ ይጅምር ማለት እዩ። ሕጂ ሓጎስ ነዊሕ ዕድመ ዘለዎ ኮይኑ ካብ ውሽጥና ዝብገስ፣ ካብ ውሽጥና ዝፍልፍል ስምዒት እዩ። ደስታ ግን ብባዕልና ንገብሮም ነገራት ዝምእዘን ሓፂር ዕድመ ዝርከቦ ሓጎስ እዩ ክንብሎ ንኽእል ማለት እዩ። ራይ፣ ተመላላኢ ግን ከዓ ዝተፈላለየ። ዓቐኑ ዝፈላለ። እዋ፣ ግን ከዓ ንባዕሎም ተገራጨውቲ እዮም። ተገራጨውቲ እዮም፣ እዋ። ምክንያቱ ንኣብነት ግዜያውን ነባርን እንተ ደኣ ኢልና እዋ። ሕጂ ነብሎ ማለት እዩ። ያ፣ ሕጂ ሓጎስካ ሲ ብደስታኻ ክፅልምት ይኽእል እዩ። ንኣብነት እዋ። ብስምዒት ተደፋፊእካ እንተ ደኣ ምስ ሓንቲ ኬሪየር ገለ ጌርካ እዋ። ሙሉእ ህይወትካ እውን ክትሕጎስ ትኽእል ኢኻ። ብሰንኪ እታ ዝገበርካዮ ናይ ሓፃር ግዜ ሓጎስ ማለት እየ። ሕጂ ኣብ ገለ ገለ እዋን ይፈናፈኑ እዮም ክልቲኦም። ግን ዝበዝሐ ግዜ ተመላለእቲ ክህልዎም ንኽእል ማለት እዩ። ፅቡቕ። ኣብ ርእስቲ መፅሓፍካ ድንቂ ንበር እዩ ድብል። እዋ። ምንባር እንታይ ማለት እዩ? ኦኬ። ምንባር ሓደ ቆስሞሳዊ ወይ ከዓ ሓደ ኣድማሳዊ መግለፂ የብሉን። ዝኾነ ሰብ ብንዑ ድመስሎ እንተ ደኣ ገሊፅዎ ንዕኡ እሱ እዩ ምንባር። ሕጂ ሓደ ደምዳሚ ዝኾነ መግለፂ ኣብ ከምዚ ዓይነት ኣምር ምምፃእ ነቲ ኣምር ደይምፍላጥ እዩ ትርጉሙ። ስለ ዝኾነ ሕጂ ምንባር ከምዚ እዩ ክብል ኣይክእልን እየ ኣነ። ነፍሲ ወከፍ ሰብ በቲ ንዕኡ ዝገልፆ፣ በቲ ንዕኡ ዝርድኦ ክገልፆ ከሎ ቁኑዕ እዩ። ከም ሰብ ግን ኣነ እንታይ ኢለ ምገለፅክዎ? ምንባር እናስተውዓልካ ምንቅስቃስ ምበልክዎ። ምክንያቱ፣ እዛ ጥቓይ ምሳይ ዘሎ ኣብዚ ቤትሮሲ፣ ህልው እዩ። ኣነ እውን ህልው እየ ዘለኹ። ካብዚ ክፍለ ተረኣ ኮይነ ገለ ምፍለይ ክህልወኒ ኣለዎ። ሕጂ እዚ ነገር እዝን ኣነንሲ ኣብዛ ገዛ ህልዋት ኢና። ኣነ ግን ይሓስብ ነገራት መደባት የውፅእ ስለ ዝኾንኩ ካብዚ ይፍለ። ሕጂ እንታይ እዩ? ሰባት ካብ ነገራት ድፈየና እንተ ደኣ ኣሎ ኮይኑ እቲ ንኽንነብር እንገብሮ ገድሊ እዩ። ስለዚ፣ ምንባር ክሳብ ብህይወት ዘለኻ እናስተውዓልካ ህይወትካ ምምራሕ ማለት እዩ። ምንባር። ኣዋ፣ ግን፣ ሓፈሻዊ፣ ከምዚ ዶግማዊ እንታይ ዝበሃል ከምዚ ቀዋሚ ዝኾነ መግለፂ ክወሃቦ ዘይብሉ ኣምር እዩ ግን ይብል። ሕራይ፣ ናብ ህይወት ትመልሶ ኣለኻ ማለት እዩ። ኣዋ፣ ማለት ሲ ኣዋ። ይፈላለ እዩ። ይፈላለ። ካብ ሰብ ናብ ሰብ ሲ ይፈላለ። ነዚ ዝብሎ ካልእ ዝብሎስ፣ ይፈላለ እዩ። ፅቡቕ። ኣብ መፅሓፍካ ብዛዕባ ግዜ ኣዋ። ብዙሕ ተደጋጋምን በበይኑ ዓይነት ኣገላልፃን ዘለዎ ኢኻ ተዘውትር። ኣዋ። ሕጂ እውን ተመሳሳሊ እዩ ሕቶይ። ኣዋ። ግዜ እንታይ ማለት እዩ? ኣዋ። ግዜ፣ ኣድማሳዊ ህልው ኣይኮነን። ሰባት ደምፃናይ ኣምር እዩ። ሰባት ለባማት ኢና። ዜርካ ዜርካ በላሕቲ ኢና። ንዓና ድሕሸና፣ ነገራት ኣብ ምህንዳስ ብጣዕሚ ኢና ውርፁፃት። ሕጂ ግዜ ንመደባትና መተን ሓደ ድሕሪ ሓደ ኣከታቲልና ንኽንገብሮ፣ ዘምፃናዮ ሓደ ኣሰራርሓ፣ ናይ ኣሰራርሓ ኣገባብ እዩ። እምበር ሰባት ክንመፅእ ከለና ግዜ ከዓ ምሳና ኣይመፅን። ሰባት መፂና ንግዜ ፈጢርናዮ። ግዜ ግን ይቕይረና፣ ይሕግዘና ከዓ። ሕጂ በቲ በዓልና ዝገበርናዮ ሲ ተኣሰርትን፣ ኣሰርትን ንኽዋንላ ማለት እዩ። ብሓፈሻ ግን ግዜ፣ ሓደ፣ ሰባት ዝሰናዓናዮ ብሉፅ፣ መምርሒ ህይወት እዩ ክብሎ ደፍር። ምክንያቱ ዝያዳ ለባማት ክንከውን ከለና ብፍላይ ከዓ ኣብ ኣተሓሕዛ ናይ ግዜና ዝያዳ ብሉፃት ንኸውን። ከምዚ ኣዕራብ እንታይ ይብሉ ክምስሉ፣ ግዜ ሲ ልክዕ ከምዚ ክልተ ዝበልሑ ሴፍ እዩ። ተዘይቆሪፅካዮስ ይቆርፀካ ዝዓይነቱ። እዋ። ተዘይ ፅቡቅ ጌርና ተዘይ መሓዲርናዮን ተዘይ ማእዚናዮን ይብድለና ዓይነት ከምዚ ከም ነጣዓስ ይገብረና ብገዛእ ህይወትና። እንተ ደኣ ጽቡቅ ጌርና ተጠቂምናሉ ከዓ ክሕግዘና ክእል ማለት እዩ። ስለዚ ኣብቲ ሰብ፣ ኣብቲ ወናኒ እታ ህይወት እዩ ዝምርኮስ፣ ክሕግዘካን ክጎድኣካን ማለት እዩ። ብሓፈሻ ግዜ ግን ሓደ መሳርሒ ደቂ ሰባት ደምፅዎ ኣምር እዩ። እስከ ኣቐድም ኣቢልካ ግዜ ከነመሓድሮ ኣለና ኢልካ ነርካ። ኣባ። ምምሕዳር ጸጋታት ወዲ ሰብ ከዓ ዝብል ሓደ ኣዝዩ ጽቡቕ ዝኾነ ኣካል ናይዚ መጽሓፍካ እዩ። ወዲ ሰብ ግን እንታይ እዩ ከመሓድር ዝኽእል? ኣባ። እንታይ እዩ እቶም ጸጋታቱ እንታይ እዮም? ብኸመይ ኣብ ውሽጣዊ ተኽእሎታቱን ዝምባሌታቱን ድሌታቱን ኣባ። ዓቕሙን ክእለቱን ክፈልጥ ይኽእል? ኣባ። ንዑ ኸ ብኸመይ ከመሓድሮ ይኽእል? ኣባ። ምሕደራ ምንባር ከሎ ድዩ? ኦኬ፣ ጽቡቕ ሕቶ። ነፍሲ ወከፍና ለኪዕኻ ዘይውዳእ ጸጋታት ኣለና። ካሊእ ትረፍ ህይወት ኣለና። ካሊእ ትረፍ ግዜ ኣለና። ዝኾነ ሰብ ዘለዎ ማለት እየ፣ እዚ ኣድማሳዊ ዝኾነ ጸጋ ማለት እየ። ካሊእ ትረፍ ጉልበት ኣለና። ገንዘብ እውን ዝዓቕምና ንሕዝ ኢና ኩልና ማለት እዩ። ትሕቲ ሕጂ ኣበይ ትመጽእ? ኣብቲ ምሕደራ፣ ኣብቲ ውጡጥ ድዩ ዋላ ኣይኮነን፣ ተስኻ ትጥቀመሉ ዘለኻ ኣካይዳ ማለት እዩ። ኣብኡ ድፍልል ኢና። ድኽነት ይኹን ዋላ ሃፍቲ እኮ ክልቲኡ ደቂ ሰባት ደምፅዎ ኮንሰፕት እዩ፣ እዚ ኣምር እዩ። ብተፈጥሮ ሓደ ሰብ ድኻ ክኸውን ኣይክእልን እዩ፣ ወይ ከዓ ሓደ ሰብ ብተፈጥሮ ሃፍታም ክኸውን ኣይክእልን እዩ። ኣብ ጸጋታቱ ብዘለዎ ኣተሓሕዛ መጠን ግን ናብቲ ክውንነት ይለብስ ወይ ከዓ ናብቲ ክውንነት ይዓልብ ማለት እዩ። ሕጂ ኣብ ክንዲ ጸገማትና ክንጽብጽብ ንውዕል፣ ከምዚ ክንደማምሮም፣ ከምዚ ኮይነ፣ ከምዚ ኮይነ ኣብ ክንዲ ክንብል ንውዕል፣ ጸጋታትና ክንፈልጦም ምስ ንፍትን ዝያዳ ንምንባር ንዘናግዓሉ፣ ዝያዳ ንሕጎሰሉ ማለት እዩ። ሕጂ ከምዚ ክጠቕሶ ዝጸናሕኩ ህልዋት ጠቕላላ ካባና ክርሕቑ ዘይክእሉ ጸጋታት ኣለዉ። ከም በዓል ግዜ ማለት እዩ። በዓልና ኣምጺና ብኣቶም ክንረብሓሎም ንኽእል ጸጋታት ከ ኣሎ። ከምዚ ናውሌጅ፣ ፍልጠት ማለት እዩ። ፍልጠት ጸጋ እዩ። እንተ ደኣ ረቢሕናሉ እዩ ግን። ሓደ ከንብብ ዝኽእል ግን ከኣ ዘየንብብ ሰብን ሓደ ፈጺሙ ከንብብ ዘይክእል ሰብ እንታይ ፍልልይ ኣለዎ? ዋላ ሓንቲ የብሎም። ዋላ እኳ 1000 ግዜ ከንብብ ዝኽእል እንተኾነ ኣየንብብን ዘሎ። እቲ ከኣ ፈጺሙ ከንብብ ኣይክእልን እዩ። ሓደ እዮም ክልቲኦም። ሕጂ እንታይ ማለት እየ? ሓደ ሰብ ስለ ፍልጠት ዘለዎ ፈላጢ እሞ ገለ ገለ እዚ ሃዚል እዩ። ትርጉም ዘይብሉ ኣበሃህላ ማለት እየ። ፍልጠት እንተ ደኣ ረብሓ ክህልዎ ኮይኑ ንቕሓት ክሕወሶ ኣለዎ። ዶካትር እኮ ብዛዕባ ሳዕቤናት ናይ ሽጋራ ጽቡቅ ገይሮም ይፈልጡ እዮም። ዶካትር ግን የትክኹ እዮም። ሕጂ እንታይ ማለት እየ? ሓደ ነገር ስለ ዝወነንካ ኣይኮነን ትርጉም ዝርከቦ። ክትነብሮ ኣለካ። ክትነብሮ ኣለካ። ጽቡቅ ጌርካስ ክተማእዝኖ ኣለካ፣ ክተመሓድሮ ኣለካ። ሽዑ እዩ እቲ ናቱ ጽልዋ ኣብ ህይወትካ ዝንጸባረቕ። ኣይኮነን ጥራይ ምውናን ጸቕጢ የምጽእ። ምውናን ትፈቱ ተኾንካ፣ ከምዚ ኣብ ትሕቴኻ ምግባር ጥራይ ቀጻሊ፣ ንዕኡ ከየስእኖ እውን ትሓስብ ኢኻ። ብኻልእ ኣበሃህላ ትጭነቕ ኣለኻ ማለት እዩ። ጭንቀት ከኣ ሓደ ካብቶም ተጻባእቲ ናይ ኣእምሮና እዩ። ቀልጢፉ እዩ ዕድሚኡ ዘብሎ፣ ዝሃስዮ፣ ከምዚ ዘጉድሎ ማለት እየ። ስለዚ ምልስ ኢልና ንህይወትና ፈቲሽና፣ ዘለዋ ጸጋታት ዳግማይ ግምት ጌርና፣ ህይወትና ክነመሓድር፣ ጸጋታትና ክነመሓድር ምስ ንፍትን፣ እቲ ዝሓሸ ኣካይዳ ናይ ህይወት ክብሎ እኽእል ማለት እዩ። ጽቡቕ። ኣቐድም ኣቢልካስ ብዛዕባ ምንባብ ጠቒስካ ኣለኻ። ሓንቲ እውን ምስላ ቻይና ኢልካ ኣብታ መጽሓፍካ ዘቕረብካያ ኣላ። ኣቐድም ኣቢልካ ዝጠቐስካያ እውን ትተኣሳሰር ትኽእል እያ። እቶም ዘየንብቡ ዘየንብቡ ምሁራንሲ ካብቶም ዘይተማሃሩ ኣይፈላለዩን እዮም። ኣይፍለዩን እዮም። ምኽንያቱ ቀጻሊ ፍልጠትስም ደረት የብሉን። ክሳብ ናይ ህይወት ዕድሜኻ በጺሕካ እውን ንኹሉ ደይትበጽሖ እዩ ዝበሃል ተመሳሳሊ ኣሎ። ክልተ ሕቶታት ብሓንሳብ፣ ምኽንያቱ ምስቲ ዓውደ ትምህርትኻ እውን ዝተኣሳሰር እንድዩ፣ ስነ ማሕበረሰብን ማሕበራዊ ዕዮን። ማሕበራዊ ዕዮን እንድዩ። ሕጂ እዚ ምስኡ ክነተኣሳስሮ ምእንቲ ባህሊ እንታይ እዩ? ባህሊ ንባብ ከ ኣመይ እዩ ዝምዕብል? እዋ፣ እዋ። ኣብዚ መጽሓፍካ እውን ጽቡቕ ጌርካ ገሊጽካ ኣለኻ። እዋ፣ እዋ። ጽቡቕ ኣለኻ። ምንባብ ምምጋብ ማለት እዩ። ልክዕ ከምዚ ክንንቀሳቐስ መግቢ የድልየና። ኣብ ከስዕና እንተ ደኣ መግቢ ኣሎ ኮይኑ ጽቡቕ ስማዕና፣ ንንቀሳቐስ፣ ሓሳባትና፣ መደባትና ክንገብር ንኽእል። ብዘይ ዝኾነ ጸገም ማለት እዩ። ልክዕ ከምኡ ኸኣ ኣእምሮና ክምገብ ኣለዎ። ምኽንያቱ ኣእምሮና ካብቲ ዝፈልጦ እዩ ክበና ዝኽእል። ሕጂ እቲ ዝፈልጦ እንተ ደኣ ክምዕጉር ኮይኑ፣ እንተ ደኣ ክውስኽ ኮይኑ፣ ክንመልኦ ኣለና፣ ክንህቦ ኣለና ማለት እዩ። እዚ ኸኣ ብምንታይ ይካየድ? ብምንባብ ክኸውን ይኽእል፣ ምስ ሰባት ብምቅራብ ብተመክሮ ብምልዋጥ ክኸውን ይኽእል፣ ተዓዛባይ ብምዃን ክኸውን ይኽእል። ብሕፅር ዝበለ ብዙሕ ኣፍ ደገታት ኣለዎ። ስነ ጥበብ እንታይ እዩ? ኣእምሮኻ ምህፍታም እዩ። ኣእምሮኻ ኸ ብኸመይ ይህፍትም? ነዚኣ ንኽንምልስ ምንባብ ሓደ ክኸውን ማለት እዩ። ሕጂ ዘንብብ ሰብን ደየንብብን ፈጺምካ ኢኻ ንኽትፈልዮም ደይሸግረካ። ርኡይ ዝኾነ ለውጢ ኣለዎም፣ ፍልያት ኣለዎም ማለት እዩ። ሕጂ ክነንብብ ከለና ንሓስብ ኢና። ኣእምሮና ሲ ፎካስ ከምዚ ኣቴንሽን ኣተኩሮ ሲ ኣብቲ ንገብሮ ዘለና እዩ ድኸውን። ሕጂ ይጉብዝ፣ ክጉብዝ ከሎ ከዓ ግድን እዩ ልቦና ከምፅእ። እቲ ድሕዝነካ እንታይ መሲልካ? ቀፃሊ ትሕስበና ኣብ ዓለምና ዘሎ ጉዳይ ማለት እዩ። ልቦና ኣብ ሱፐርማርኬት ኣብ ሓደ ድኳን ኬድካ ድሽመት ተዝኸውን ነይሩ ኣብ ዓለምና ብዙሓት ዓያሾ ይመሃለውና ነይሮም። ፀገም ናይ ልቦና ግን ኣይዕደግን እዩ፣ ወላ ሃፋትም ኣይዕድግዎን እዮም። ስለምንታይ? ምክንያቱ ልቦና ልክዕ ከም ህይወት ንዓበየ ድመፅ እዩ። ከምዚ ስቴጅ ደረጃታት ኣለዎ። ህይወት ሲ ኣነ መጀመርያ ንእሽተይ ነይረ፣ ድሓር ዓበየ ዓበየ ዓበየ፣ እዚ ክቆፃፀሮ ኣይክእልን እየ፣ ናይ ተፈጥራዊ ጉዳይ እዩ። ልክዕ ልቦና ከዓ ብመንፅር እቲ ንሕና ነእምሮና ንህቦ ኣገባብ ማለት እዩ፣ እናዓበየ እናጎበዘ መፅእ። ስለ ዝኾነ ወላ እኳ 1000 ግዜ ኣብ ዘለናዮ መዋእል ኣሎ ዝበሃል ምዕባለታት ተበፂሑ እንተሃለወ፣ ማእለያ ዘይብሎም ከዓ ወይ ከዓ ማእለያ ማሲ ከምቲ ካብቲ ዓንኬል ናይ ልቦና ርሕቕ ዝበሉ ሰባት እውን ኣለዉ ማለት እየ። እቲ ፀገም እንታይ እዩ? ንተፈጥሮ ክትቀርቦ እምበር ክትርሕቆ ተፈቲንካ ንሱ እውን ይጭክነልካ እዩ። ባዕሉ። ባዕሉ ይጭክነልካ እዩ። ግን ሓንቲ ሕቶ ኣላትኒ ከይሰገርና ከለና፣ ብዙሕ ናይ ስነ ልቦና መፅሓፍቲ ግን እዚ ሱፐርማርኬት እዩ። ኣነ ከም ዝመስለኒ ስለምንታይ ንኸምኡ ዝኣመሰለ ይፅሓፍ? ንኣብነት ሲ ልቦና ኣብ ሓደ ድኳን ኣይሽየጥን እዩ። ግን ምኽሪ፣ ኣካይዳ፣ ኣገባብ፣ ኣነባብራ ዝኣመሰለ ከምዚ መፅሓፍቲ ይኹን ናይ ቃል ናይ ግብርን ትምህርቲ ከዓ ትረኽበሉ ኢኻ። ሕጂ እቲ ክመሃር ዘይደሊ እዩ ክልብም ዘይክእል። ብዙሕ እዋን ካብ ቅድም ኣትሒዝካ ካብ መፅሓፍ ምሳሌ ጀሚርካ ካብዚ እዋን እዚ ኣብ መንጎ ለባማትን ዓያሹን ተባሂሉ ዝቐርብ ትንታነ እውን ኣሎ። እዚ መፅሓፍ ስነ ልቦና ደኣ ንምንታይ ይቐርብ? እወ፣ ሕጂ መፅሓፍቲ ልቦና ኣይኮነን ድህቡ፣ ሓበሬታ እዮም ዝምግቡኻ። እቲ ዘሎ ፍልጠት እዮም ዝህቡኻ። ንስኻ ኣብኡ ካብኡ ተበጊስካ እንታይ ኢኻ ክትገብር ንዓኻ እዩ ዝምልከት። ዋ ንበል እንዶ ኣብዚኣ ሲ ጨረ መፅሓፍ እስከ ቀርበልና ብዙሓት ሰባት ነንብቦ እስከ። ገሌና ኣንቢብናዮ ጥራይ እንተ ደኣ ስማዊ ትም ኢልና ብዘይ ዝኾነ ኣብ ህይወትና ምንፅብራቕ ማለት እዩ ዘንበብናዮ ትርጉም የብሉ። የዒንትናን ኣእምሮናን ጥራይ ከሲርና ኣለና ማለት እዩ። እንተ ደኣ ገሌና ኣንቢብና ረቢሕናሉ ግን ክንልብም ኢና፣ ክንዓብየሉ ንኽእል ኢና። ሕጂ መፅሓፍ ኣይኮነን ጠንቂ ዝኸውን ዘሎ፣ እቲ ሰብ እዩ፣ ልምዲ ናይቲ ሰብ እዩ። ኣብያተ መፅሓፍቲ ሱፐርማርኬት ናይ ልቦና ክንብለን ኣይንኽእልን ኢና። እቲ ዝኸበደ እንታይ እዩ? ምስ ኣንበብካስ እንታይ ኮንካ? ተለዊጥካ ዶ? እወ፣ ሓደ ስቴጅ ኣምፂኻ ዶ ካልእ ዝተፈልየ ምስሊ ማለት እየ፣ ወይስ ከም ዝነበርካ ኣለኻ? እዚኣ እታ ፖይንት፣ እዚኣ እታ ነጥብ ማለት እየ። እምበር ስለ መፅሓፍ ኣለዉ እኮ ብዙሓት መፅሓፍ እናንበቡ ኣብ ህይወቶም ለውጢ ዘየርእዩ ሰባት። ከመይ ኢልካ ሕጂ እዚኦም ኣንበብቲ እዮም ኢልካ ክትፈርሖም ወይ ከምዚ ለባማት እዮም ክትብሎም ትኽእል? ዘናግዕሉ ጥራሕ። ስለዚ እንታይ ማለት እዩ ሕጂ ልቦና ስለ መፅሓፍ ድሃብካዮ ሓደ ሰብ ክልብም ይኽእል እዩ ምባል ግርህና እያ ቃል በቃላ። እንታይ እዩ ንዕኡ ኣንቢቡ ምስቲ እሱ ኣብ ህይወቱ ቫልዩ ዝህቦ ከምዚ ክብሪ ዝህቦ ነገራት ኣወሳሲቡ እንተ ደኣ ክኸይድ ፈቲኑ ግን ብልክዕ ከምዚ ኣብ ህይወቱ ሲ ሓደ ለውጢ ከምፅእ ክእል ክትብል ትኽእል። ፅቡቕ። ኣብ ናይ ስነ ልቦና መፅሓፍቲ ርእሰ ተኣማንነት እምነ ኩርናዕ እያ። መብዛሕትኡ ርእሰ ተኣማንነት ከጥሪ፣ ገዛ ርእስኻ ምፍላጥ፣ ገዛ ርእስኻ ምክንኻን፣ ገዛ ርእስኻ ምምዕባል፣ ገዛ ርእስኻ ምምሃር ዝብል ብገዛ ርእስኻ ዝጅምር ብዙሕ ኣሎ። ኣምራት። እዚ ሓረጋት እዚ ልክዕ እዩ፣ ህይወት ዝቕልስ መገዲ እዩ። ሓፃር ሕቶ፣ ራእን ዕላማ እንታይ ይፍልል እዩ? ኦኬ፣ ሕጂ እውን ፅቡቕ ሕቶ ጫረ። ብሓፂር ኣገላልፃ ራእይ ነዊሕ ዝጠመተ ዕላማ እዩ። ዕላማ ግን ኣብ ሓፂር እዋናት እትሕዞ ራእይ እዩ። እንታይ ንምባል እየ? ኣነ ካብዚኣ እንዳ ኣውቶቡስ ድዩ ካብዚኣ ንካምፓሰይ ኮሌጅ ንክኸይድ ዕላማ ክሕዝ ይኽእል እየ። ሓፂር ዝኾነ ግዜ ዘለዎ፣ ንሓፂር ግዜ ሲ ድፀንሕ ማለት እዩ። ንሓፂር ግዜ ሲ ድፀንሕ ሓሳብ ማለት እየ። ራእይ ግን ነዊሕ እዩ። ኣብ ህይወተይ ክኾኖ ዝደሊ ወይ ክበፅሖ ዝብህግ፣ ምስ ግዜ ዝተላገበ እዩ እቲ ሓሳብ። ሕጂ ራእይ ተልና ነዊሕ ዝጠመተ ዕላማ ወይ ከዓ ንነዊሕ ዝጠመተ ሓሳብ እዩ። ዕላማ ተልና ግን ኣብ ነፍሲ ወከፍ ትገብሮ ተግባራት እትሕዞ ሓሳብ እዩ። ሕጂ እንታይ እዩ ትፍልዮም? እቲ ግዜ፣ መቓን ናይ ግዜ ማለት እዩ። እቲ ህይወትን ግዜን ተላጊቦም ኣብ ነዊሕ እንተ ደኣ ስጉም ኣለዉ ኮይኖም ራእይ ክትብሎ ትኽእል ማለት እዩ። ዕላማ ግን ዋላ እዛ ንገብራ ዘለና ምስ ወዳእና እንገብሮ እንተ ደኣ ኣሎ ኮይኑ እሱ እውን ዕላማ እዩ። ሕጂ እዚ ይፍልል እዩ። እዚ ይፍልል እዩ። ሕጂ ወዲ ሰብ ራእይ ክህልዎ ኣለዎ፣ ዕላማ ከዓ ክህልዎ ኣለዎ። ሎንግ ፕላን፣ ነዊሕ ዝጠመተ። እቲ ዕላምኡ ገደብ ናይ ግዜ ክህልዎ ኣለዎ። ምናልባት ናይ ህይወት ሙሉእ ዕላማ ክህልወካ ክእል ይኸውን። ኣብ ሓደ ደረት ምስ በጻሕካ ካልእ እውን ክትርኢ ስለ ዝኾንካ ዕላማ ክህልወካ ኣለዎ። ራእይ ግን ክትበጽሖ ትህቅን። ትህቅን፣ ትሓልም፣ ትኸዶ መገድታት ኩሉ ተደማሚሩ እቲ ክኸውን ዝግብኦ። ምስ ትንቢት እውን ብዙሕ ተኣሳስርዎ እዮም። እስከ ኣብ መጽሓፍካ ካብተን ዝመሰጣኒ ብፍላይ ድማ ብዛዕባ ህጡር ዝምድና እዩ ዝብል። ዝምድና። ፍልይ ዝበለ እየን ጌርካ ብውሱናት ነጥብታት እውን ኣቐሚጥካየን ኣለኻ። ዝምድና ሰባት መሰረታዊ ምንባር እዩ። ነብር ተኾንካ ጥዑይ ዝምድና ክህልወካ ኣለዎ። ህጡር ኢልካ ኣለኻ እውን እቲ ተኣምር። ተኣምር እውን ንባዕሉ ሲ ጽቡቕ እዩ። እንታይ እቲ ህጡር ዝምድና ክዕንቅጽ ዝኽእል ወይ ድማ እቲ ህጡር ዝምድና ክፈጥር ዝኽእል? እዋ። ሰባት ምስ ሰባት እንነብር ፍጡራት ኢና። ዋላ እዚ ግሪኻዊ ፍላስፋ ሶፎክሊስ እንታይ ኢሉ ነይሩ ሲ፣ ሰባት እቶም ምስ ሰባት ኮይኖም ክስሕቑ ዝኽእሉ ፍጡራት እዮም ኢሉ ነይሩ። ዋላ ኣሪስቶትል እውን ሰባት ማሕበራዊ እንስሳታት እዮም ኢሉ ነይሩ። ሕጂ እንታይ እዩ፣ ናይ ሮቢንሰን ክሩሶ መጽሓፍ እንተ ደኣ ኣንቢብካያ ኮንካ፣ ናይ ዳንኤል ደፎ ማለት ዝጸሓፋ ሲ፣ ሮቢንሰን ኣባውት ክሳብ ከባቢ 28 ዓመታት እዩ ኣብ ሓደ ደሴት በይኑ ክነብር ፈቲኑ። ኣጋጣሚ ኮይኑ ኣብ ድሕሪ ክንደይ ምስቲ ዝነብረሉ ዝነበረ ከባቢ ወይ ከዓ ኣገባብ ስለ ዘይተቃደወ ናብ ዓዱ ምስ ተመልሰ ኩሉ ዘሕዝን ኮይኑ ጸኒሕዎ። ስድራ ቤቱ፣ ሰበይቱ፣ ኩሉ ኩሉ ፋሕፋሕ ኢሉ ጸኒሕዎ። ኣብ መወዳእታ ከዓ ኣስቆርቂሩን ሕማቕ ተሰሚዕዎን ጥራይ ካብዛ ዓለም ተኣልዩ። ሕጂ እንታይ ንምባል እየ? በይንኻ ምንባር ዝከኣል ከም ዘይኮነ ኢኻ ትርዳእ ካብታ ዛንታ ማለት እየ። ሕጂ ከቢድ ማለት ኣይኮነን። ስለ ከምኡ ዝጸንሓና ኣብ ዓለምና ሲ ክሳብ ሕጂ በጺሓቶ ዘላ ምዕራፋት ማለት እዩ። ሰብ በይኑ ክነብር ዝፈተነሉ ኣርእስቲ የለን። ሕጂ እቲ ዝጸንሐ ስለ ንስዕብ እዩ እምበር ከቢድ ማለት ቶታሊ ከቢድ ገለ ኣይኮነን። ግን እቲ ዝጸንሐ ስለ ከምኡ ዘየንጸባርቕ ንሰብ ከዓ ከምዚ እዩ ክትብሎ ክኣምነካ ከሸግር ይኽእል እዩ። ስለዚ ሰባት ምስ ሰባት ክንነብር ኣለና ማለት እዩ። ሰባት መምሃራንና እዮም፣ ሰባት መጽሓፍትና እዮም፣ ሰባት ሓገዝትና እዮም፣ በደልትና እዮም፣ ኩሉ ኩሉ። ግን ሰብ ከዓ ንሰብ ክብድሎ ይክእልኒ ይብል እየ ኣነስ። ምክንያቱ ኣእምሮና እቲ ዝበለጸ ዓርክና ክኸውን ይኽእል እዩ፣ እቲ ዝኸፍአ ጸላኢና እውን ክኸውን ይኽእል እዩ። ልክዕ። ልክዕ። ኣእምሮና እዩ ኩሉ ኩሉ። ኣነ ንዓኻ ጫረሲ ኣተሓሳስባና። ኣተሓሳስባና። ሕጂ ንዓኻ ሲ ብሕማቕ ኣቕርበካ፣ ብዛዕባኻ ሕማቕ እዛረብ እንተ ደኣ ኮይነስ ከመይ ቢልካ ንስኻ ንዓይ ብጽቡቕ ክትሪእኒ ትኽእል? ኣነ ዝሃብካዮ ኢኻ ንስኻ ትመልሰለይ ዘለኻ። መስትያት እዩ። በቃ መስትያት። ኣነሲ ሕጂ ሓደ ሰብ ሲ ካብ ዚሮ ተበጊሱ ንሓደ ሰብ ሕማቕ ክገብሮ ኣይክእልን እዩ። ኣእምሩ እዩ እቲ ዓርኩን ጸላኢኡን እቲ ቀዳማይ ማለት እዩ። ደሓር እዩ ሰባት ምሕዝነት ዶ ዕርክነት ዝበሃል ድሕሪ እዩ ዝስዕብ። ሕጂ ምስ ሰባት ክንከውን ከለና ገለ ሚኒንግ ገለ ትርጉም ንረኽበላ ኢና ህይወት። ዋላ 1000 ግዜ እኳ እቲ ቀጻሊ ምስ ሰባት ምዃን ሓጋዚ እዩ ተዘይበልናዮ፣ ግን ገለ ትርጉም ኣለዎ። ካልእ ትረፍ ኣይትጭነቕን። ትዛነ፣ ምስቲ ማሕበራዊ ህይወት ትዕንድር፣ ኣብኡ በቃ ብሓንሳብ ዕንክሊል ትብል ገለ፣ እሱ ናይ ገዛእ ርእሱ ጽባቐ ኣለዎ። ሕጂ ዝበዝሐ ካብ ህይወትና ምስ ሰባት ኮይኑ ንዝተወሰነ እዋን ግን በይንና ክንከውን እቲ ዝሓሸ ኣካይዳ ህይወት ክብሎ እኽእል። ምክንያቱ ቀጻሊ ትገብሮ ተግባር ትገብር ተሃሊኻ ዝተፈለየ ምስሊ ጓና እዩ ዝኸውን ምሳኻ። ኣይትረኽቦን ኢኻ ማለት ሲ፣ ሓሳብካ ክሳብ ዝተፈለየ ሓሳብ ደይ ሓሳብካ ሲ ዝተፈለየ ተግባር ጋማን ትብል ማለት እዩ። ኣብ ዘለኻዮ። ሕራይ፣ እስከ ምናልባት ኣብቲ ቅድሚትን ድሕሪትን ከነጣብቆ ኣርእስትና፣ እዛ መጽሓፍ ካብቲ ዘዕበየካ ከባቢ እንታይ ጽልዋ ፈጢራ ኣላ? ናብኡ ምስ ተመልሰት ዳርጋ እንታይ ግብረ መልሲ ረኺብካ ኸ ካብቶም ዘዕበዩኻ፣ እቶም ዝመሃሩኻ? እቶም ተዓበይትኻ እንታይ መልሲ ዕንገለ ረኺብካ ኣለኻ ወይ ድማ መልሰ ተግባር? ብጣዕሚ ጽቡቕ። ኣበጋግሳይ ከምዚ ሓይሊ ነይርዎ እዩ፣ ከም ባህጊ ነይርዎ እዩ፣ ውሽጣዊ እንታይ ዝበሃል ዘይነጽፍ ባህጊ ነይርዎ እዩ፣ ፓሽን ንብሎ። ስለ ከምኡ ዝኾነ ከዓ ብዝተኸኣለኒ መጠን፣ ምሉእ ኣድህበይ ልኢኸ እየ ገይረያ። ጽባቐ፣ ተደፍዲፋ ዋላ ተዘይበልኩስ ኣለዋ ግን። እዋ። እዋ። ሰላም በል፣ እዋ። ሕጂ፣ ብዙሕ ሰብ ብፍላይ እቲ ዘንበባ፣ ጽቡቕ ርእይቶ ይሂብኒ። ኣዝያ ናይ ስነ ልቦና ምስ ምዃና፣ ፕላስ፣ ኣብ ንእሽተይ፣ ምሸሎ፣ ኣብ እቲ ዕድመ እውን ባዕሉ፣ ኣብ ዘለናይ ዕድመ ሲ ብዙሕ ንከምዚ ልቢ ወለድ ገለ ክትጽሕፍ ኢኻ፣ ትርኢ ኣብ ዛንታ ዓለም ዋላ ተመጺና፣ ኣብ ሃገርና ደይኮ ዛንታ ዓለም ዋላ ናይ ስነ ልቦና ምስ ምዃኑ ገለ፣ ዋላ ቡክ ፌር እውን ዝሓለፈ ዓመት ኣብ ምርኢት መጽሓፍቲ ማለት እየ፣ ጽቡቕ፣ ከይዳ፣ ዋላ እውን ጽቡቕ፣ ተቐባልነት ረኺበላ ክብል እኽእል ማለት እዩ። ከምኡ ክኸውን መወዳእቱ ይግምቶ ነይረ። እቲ ዝገመትኩዎ ህያው ክኸውን ምኽኣሉ ከዓ እቲ ካልእ ዘሐጉስ ነገር። ዘሐጉስ ኣርእስቲ እዩ ማለት። ራይት፣ ራይት። ምናልባት ሕጂ ኣብዚ መጽሓፍካ እንታይ ይርኤ፣ ዳርጋ ብናትካ ኣተሓሳስባ ዝቆመ። ዝቆመ እዩ። ዝቆመ እዩ። ደስ ዝበለኒ ካብ ካልኦት መጽሓፍቲ ዝፈልያ እውን ቀጥታዊ ትርጉምም ኣይኮነን። ኣይኮነን። ናይ ሓደ መጽሓፍ እውን፣ ቅዳሕ ኣይኮነን። እቲ መወከሲታትካ ኣብዚ ስፊርካ ኣለኻ። እዋ፣ እዋ። ምናልባት ግን እዋ። ከም ርእይቶ እንታይ ይረኣየኒ ንዓይ፣ እቲ ሓሳባት ከቢድ እዩ፣ ከም ዘለዎ ዛንታዊ ምስላ፣ ተመክሮ ናይ ሰባት ጽምብር እንተተብለሉ ዝያዳ ተነባብነት እዋ። ምማዕጎረ ዲኹም ትብልዎ? ምሰብሐ ማሃብተመ ኮይኑ ስምዓኒ። ካልኣይ፣ ኣየነይቲ ካብ ኣየነይቲ ወሲድካ እውን ጽቡቕ እዩ። እዋ። እግረ ጽሑፍ ዝበሃል፣ እዋ። ከምኢታት እውን እንተካተትካሉ ጽቡቕ እዩ። እዋ። በዚ ዘለኻ ክትቀጽል ግን ሙሉእ እምነተይ ኣብ ቀጻሊ ሒዝካዮ ዘለኻ መደብ። እዋ። እግረ መገደይ ግን ክሓተካ እንታይ ኣሎ ብድሕሪ ሕጂ ተዳለወ ኦኬ። መጽሓፍ? ኦኬ፣ ኣብ ተመሳሳሊ፣ ዓንኬል ናይ ከምዚ ናይ ስነ ልቦናን ፍልስፍናን ዘተኮረ ጽሑፋት፣ ኣብ ምፍራይ ሓሳብ ኣለኒ። ጽቡቕ። ዓወትካ ንምነ፣ ግዜ ኣኺላትኒ እምበር ዕላልካ ይምኖን እዩ። እዚ ከምዚ ዓይነት ልቦና ከም መንእሰይ ረኺብና ከዓ ዝቐጽል መደባት ክንረኸብ ተስፋ ይገብር። ንሎሚ ግን ስለቲ ኩሉ ምቕሉልነትካን ኣገላልጻኻን ብስም ተኸታተልቲ መስግነካ። ዕዉት መጻኢ ክኾነልካ ድማ ይምነ። የቐንየልና። ኣነ እውን የቐንየለይ ስነቲ፣ ዕድሜኹም ኣብ ቀጻሊ ከዓ ንራኸብ ንኸውን። ራይት። ዝኸበርኩም ተኸታተልትና፣ ምስ ደራሲ ድንቂ ንበር ፍሊሞን ተስፋ ኣለም ዘካየድና ዕላል በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቀነ። ኣታ ህዝቢ ከም ጎብየ ደፋ እናበልካ፣ ብጽንዓትካ ኩምራ ሽግር መከራ ጸበባ ዝርሃኻ የቐረልካ እምበር መን ከማይ ተበልካ። ኣቱም ህዝቢ ደቂ እዛ ኤሪትራ፣ ኣቱም ስድራ ደቂ እዛ ባንዴራ፣ ካብቲ ቀደም ካብ ጥንቲ ጥቅምቲ ዝመሓልኩም እምቢ ንዓመስቲ፣ መን እሞ መን ከማኹም መን ኣሎ? ጸጋ ሓንሳብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸጓላዕኩማ፣ ኣዛሪብኩም ዓለም ብዓለም። ከማኹም ጽዋ ሓድነት እንዳጨነጠ፣ ነቲ ደብዛዝ እዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ግን ትማወት ንሓንቲ ዕላማ። ኣካኻነስኩማ ናይ ሓድነት ሓይሊ ኩሉ እናበለ እላሊላሎ። ንሪኦ እንዲና ዘለና ከመይ ከም ዘሎ እቲ ዘመን፣ ለውጢ ስኢኑ ዝእዋን፣ እቲ ዝደሓረ ዝቐደመን ላሎይ ላሎይ። ሰብ እንታይ ሰናይ መሲሎ መጋርያ ሁኮት ይኣግዱ ይወዓው ንሓው ይፋለስ ሴፍ መመዚዞም ይጓመሉ ይወሓው ንሓው ይፋለሱ ሴፍ መመዚዞም ይጓመሉ። ኣቱም ህዝቢ ደቂ እዛ ኤሪትራ፣ ኣቱም ስድራ ደቂ እዛ ባንዲራ፣ ካብቲ ቀደም ካብ ጥንቲ ጥቅምቲ ዝመሓልኩም እምቢ ንዓመፅቲ። መን እሞ መን ከማኹም መን ኣሎ ጸጋ ስምረት ጎይታ ዝዓደሎ። ኣህዛብ ንሓድሕዶም ክባልዑ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸበላዕኩማ ኣዛሪብኩም ዓለም ብዓለም። ከማኹም ጽዋ ሓድነት እንዳጨለጠ፣ እቲ ደብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ግን ትማወት ንሓንቲ ዕላማ። المشاهدون الأفاضل، أسعد الله أوقاتكم أينما كنتم بكل خير. تحية لكم من الفضائية الإريترية، وفيما يلي نشرة أخبار المساء والمستهل بالعناوين. تطعيم أكثر من 4 ملايين من الماشية على مستوى البلاد العام المنصرم. مستشفى عداقة حموس الأهلي يعمل بالتركيز على صحة الأمومة والطفولة. إنجاز برامج تنموية فاعلة في مديرية كنداع. روسيا تنشر طائرات حربية في جزيرة متنازع عليها مع اليابان. إدارة ترامب تمدد الإقامة لنحو 7000 سوري. وعاصفة قوية تضرب نيوزيلندا وتقطع السبل بمئات السياح. السلام عليكم ورحمة الله. أعلنت وزارة الزراعة عن تطعيم أكثر من 4 ملايين رأس من الماشية في عام 2017 في إطار أنشطة التطعيم الواسعة التي تنتظم البلاد. وصرح مسؤول فرع صحة الحيوان والنبات في الوزارة السيد أفورق محرتاب لوكالة الأنباء الإريترية عن تطعيم كافة أنواع الماشية، مشيرا إلى تطعيم 1.5 مليون رأس من الماشية ضد مرض طاعون البقر، وتطعيم عام ل2.1 مليون، وطارئ ل278 ألف، وتطعيم دوري ل266 ألف من الدواجن. وأشار السيد أفورقي إلى ظهور مرض حمى جدري البقر الذي يصيب الماشية والماعز والأغنام وأمراض الدم وأمراض ظاهرية وباطنية في العام الماضي ل95 رأسا، ولكن بفضل عملية التطعيم الواسعة تم السيطرة عليها. وأكد بأن نسبة نفوق المواشي بسبب الأمراض كانت 1.5% مما مجموعه 670 ألف. وذكر بأن داء المروسلات وداء السل من الأمراض التي تنتقل من الحيوان إلى الإنسان وليست ظاهرة مقلقة في بلادنا، إلا أنها تعطى أهمية كبيرة في الأنشطة الجارية لضمان صحة المواشي. وقال السيد أفورقي إن تطعيم المواشي ينتشر بشكل واسع في البلاد، لكن هناك أيضا تحديات تواجه تسهيل البرنامج، من ضمنها ترحيل المواشي وتدني وعي وفهم المزارعين والرعاة وعدم الحضور في المكان والزمان المحدد. وأوضح السيد أفورقي عن وجود أكثر من 70 من العيادات البيطرية في البلاد تلعب دورا كبيرا في إنجاح البرامج الجارية لضمان صحة المواشي، مشيرا إلى أنها لعبت دورا محوريا في العام 2017 في التطعيم الجاري ضد داء الكلب. في الختام، ذكر السيد أفورقي المزارعين للذهاب إلى العيادات البيطرية التي تديرها وزارة الزراعة لتلقي الأدوية اللازمة لمواشيهم، وعدم شراء أدوية لا يعرف تاريخ إنتاجها وانتهاء صلاحيتها، بالإضافة إلى الأدوية العابرة للحدود بطريقة غير قانونية والتي تسبب أضرارا بالغة للحيوان. صرح المدير الطبي لمستشفى عداقة حموس الأهلي الذي يحوي مهنيين أكفاء ومستلزمات طبية متكاملة وبنى تحتية أساسية، الدكتور كفل سوس تدلة، صرح لوكالة الأنباء الإريترية بأنهم يعملون بالتركيز على توسيع خدمات صحة الأمومة والطفولة والتي اكتملت في المستشفى. وأوضح الدكتور كفل يسوس بأن المستشفى يقدم خدمات متابعة الحوامل قبل وما بعد الولادة وضمان صحة الإنجاب وتطعيم الأطفال وخدمات التشخيص الطبي وكذلك طب الأسنان وغيرها من خدمات، مشيرا إلى تشييد قسم عمليات جراحية للحوامل والذي يتوقع افتتاحه قريبا. من جانبها، ذكرت مسؤول قسم الولادة في المستشفى الممرضة زفان زرأبروخ بتزايد الحوامل اللائي يراجعن المستشفى من فترة لأخرى، ونتيجة لذلك قدمت خدمات الولادة لأكثر من 2000 حالة ولادة في العام المنصرم. وأوضحت الممرضة رود بلاي مسؤولة قسم الفحوصات الطبية بأن المستشفى يقدم الخدمات الصحية للقادمين من الأقاليم الأخرى إضافة إلى سكان الإقليم الأوسط، مشيرة إلى أهميته البارزة نظرا لتدشينه في منطقة مزدحمة وتوفر وانسيابية المواصلات. وأشادت المستفيدات من خدمات المستشفى بالخطوة البناءة التي أرستها الحكومة لهن، مما عززت من ضمان صحتهن وصحة الجنين والمواليد. ودشن المستشفى الذي كلفت صيانته 17 مليون نقفة ويضم 23 غرفة و30 من الأسرة لخدمة الولادة، دشن في 2 من ديسمبر المنصرم. أعلن مدير مديرية جندع السيد عمر يحيى حاج في اللقاء الذي أجراه مع مدراء الضواحي وأعضاء المجلس ومسؤولي مكاتب الوزارات بأن البرامج التنموية التي انتظمت في المديرية عام 2017 بالتنسيق بين المواطنين والجهات المعنية كانت برامج فعالة. أوضح السيد عمر البرامج التي منحت الأولوية وحققت نتائج ملموسة، وأهمها بناء المدرجات والحواجز المائية وصيانة الخزانات ومساعدة أسر الشهداء والوقاية من الملاريا وغيرها. وذكر السيد عمر عن مواصلة البرامج بشكل أكثر فاعلية في العام الجاري، واشتملت البرامج التي وضعت لتنفذ بمشاركة أهلية عالية على توسيع برامج تعليم الكبار واكتمال المدارس المشيدة في ضاحيتي حوسيت وعندل، وتأكيد خدمات المياه والكهرباء لمدينة جندع، وبناء السدود الجوفية في ضواحي ماحبار ونفاسيت وحوسيت ودونغولو العلي. من جانبه، ذكر المدير التنفيذي لمديرية جندع السيد إيوب تسفى ميكائيل لتعزيز دور مدراء الضواحي والسكان للحفاظ على النتائج المحققة العام الماضي وتأكيد استمراريتها. هذا وقدم المشاركون آراء ومقترحات، أهمها إعطاء اهتمام أكبر لخط مياه دونغولو العلاي دماس وتخصيص مراعي خاصة للسكان القاطنين في محيط المحميات وزيادة حافلات شركة حارات الناشطة في خط جندع أسمرة وغيرها من الآراء والمقترحات. نظم في مدينة دباروا سمينار بهدف رفع الوعي القانوني بمشاركة مسؤولي فروع الوزارات ومدراء الضواحي ولجان القرى وأعيان مدينة دباروا. وأوضح مسؤول مكافحة الجريمة بشرطة الإقليم الجنوبي الرائد ولدو زولده في السمينار الذي نظم في الأول من فبراير الجاري أهمية ودور السمينار في رفع فهم ووعي المجتمع القانوني والحد من الجرائم والمخالفات ومكافحتها. وقدم الرائد ولدو تقريرا مفصلا مرفقا بالإحصائيات فيما يتعلق بالجرائم التي شهدها الإقليم الجنوبي في العام المنصرم، وأغلبها من قبل فئة الشباب، مشددا على ضرورة متابعة الآباء لأبنائهم وتوجيههم. وفيما يتعلق بحوادث المرور، قال إن معظم الحوادث كان سببها إهمال سائقي المركبات والمشاة، بالإضافة إلى عدم احترام قوانين المرور، موضحا الخسائر المالية التي شهدها الإقليم الجنوبي في عام 2017 والتي تقدر ب141 مليون نقفة. من جانبه أشار مسؤول شرطة دباروا الرقيب هيل هبته إلى أن المديرية لم تشهد ظواهر مخالفات مخيفة، إلا أن حوادث المرور شهدت إصابة 17 شخصا بجروح بالغة وخسائر مالية تقدر بمليوني نقفة. وألقى مدير المديرية السيد فروانجيل تخل هيمانوت كلمة الختام، دعا فيها المواطنين للتعاون مع الشرطة الأهلية والمراكز ومدراء الضواحي لكشف المجرمين والمخالفين. بدورهم قدم المشاركون آراء ومقترحات بناءة، من ضمنها تنظيم دورات تأهيلية حول قوانين المرور للطلاب والمحاكمة العادلة للمجرمين، وإلى اهتمام أكبر للمراكز الشبابية لتلقي الشباب برامج تعليمية وترفيهية. فاصل سيداتي سادتي ونواصل الأخبار. وافق رئيس الوزراء الروسي ديمتري ميدفيديف على نشر طائرات حربية روسية في جزيرة متنازع عليها قرب أو قريبة من اليابان، لتسرع روسيا بذلك تسليح المنطقة، وفي وقت تشهد فيه علاقات موسكو مع طوكيو توترا بشأن نشر نظام دفاع صاروخي أمريكي. وفي مرسوم نشر أمس الخميس، سمح ميدفيديف لوزارة الدفاع الروسية باستخدام مطار مدني على جزيرة إيتوروب لنشر طائراتها الحربية. ومرسوم ميدفيديف هو أحدث خطوة في التعزيزات العسكرية الروسية التي شملت نشر موسكو مجموعة من أحدث نظم الدفاع الصاروخي على الجزر، وخطة لبناء قاعدة بحرية هناك، برغم أنها تواصل المحادثات بشأن الأراضي المتنازع عليها. كما يأتي أيضا في وقت تشعر فيه روسيا بالقلق بسبب سماح اليابان لواشنطن باستخدام أراضيها كقاعدة للتعزيزات العسكرية الأمريكية في شمال آسيا بذريعة التصدي لكوريا الشمالية. أقرت إدارة الرئيس الأمريكي دونالد ترامب تمديد إقامة ما يقرب من 7000 سوري يعيشون في الولايات المتحدة مع استمرارية الحرب في بلادهم. وقد حصل هؤلاء على حق الحماية من الترحيل بموجب برنامج إنساني يضمن الحماية المؤقتة. وكان الرئيس الأمريكي قد ألغى في الشهور الأخيرة برنامج الحماية الإنساني TPS لمواطني عدد من البلدان مثل إلسلفادور وهايتي ونيكاراغوا. ويسمح البرنامج الذي أنشئ عام 1990 للمهاجرين من البلدان التي تعد غير آمنة بالإقامة والعمل بشكل قانوني في الولايات المتحدة. وكان من المقرر أن تنتهي صلاحية برنامج الحماية للسوريين المقيمين في الولايات المتحدة في 31 من مارس المقبل، لكن التمديد الجديد منحهم 18 شهرا إضافيا على الأقل. تقطعت السبل بمئات السياح في نيوزيلندا بعدما ألحقت عاصفة قوية أضرارا بالطرق واقتلعت أشجارا وأسقطت خطوط الكهرباء. وجلب الإعصار المداري فيه هذا الأسبوع أمطارا غزيرة أغرقت مدينة ديوندن الجنوبية وبلدة بولر على الساحل الغربي، مما دفع السلطات إلى إعلان حالة الطوارئ ومطالبة السكان بعدم السفر برا. وقالت السلطات في نيوزيلندا إن الأحوال الجوية السيئة ألحقت أضرارا بطريق رئيسي حول هاست التي تبعد 426 كيلومترا شمال غربي ديوندن، مما أدى إلى تقطع السبل بمئات السياح في البلدة. وقالت هيئة الأرصاد الجوية النيوزيلندية اليوم الجمعة إن العاصفة تتجه جنوب شرقي البلاد. تحطمت طائرتا هليكوبتر عسكريتين جنوب فرنسا اليوم الجمعة، مما أسفر عن مقتل خمسة أشخاص على الأقل وفقا لتقارير الشرطة الفرنسية. ووقع الحادث بالقرب من قرية كرسس الفرنسية الواقعة شمال سان تروبيه. ولم يتضح حتى الآن سبب التصادم بين الطائرتين، وهما من طراز غازيل التابعتين لمدرسة عسكرية تدعى إيله. وقالت مصادر رسمية إن المدرسة تعمل في تدريب طيارين لصالح الجيش الفرنسي وجهات عسكرية أخرى. ودخلت طائرات الهليكوبتر من طراز غازيل الخدمة في الجيش الفرنسي منذ سبعينيات القرن العشرين، ولا تزال تستخدم حتى الآن، كما أنها الطائرة التي تقوم بمهام الجيش الفرنسي في مكافحة الإرهاب في مالي. وفي حادث سابق اصطدمت طائرة فرنسية من نفس الطراز بخط للطاقة الكهربائية عام 2003، ما أسفر عن مقتل أربعة أشخاص. انتهت نشرة أخبار المساء، قدمتها لحضراتكم من الفضائية الإريترية. شكرا لمتابعتكم. السلام عليكم ورحمة الله تعالى وبركاته. መንገዲ ኣየር ኤርትራ ንዝተወሰነ ግዜ መኸድን መምለስን ጉዕዞ ካብ ሚላኖ ናብ ኣስመራ ምስ 40 ኪሎ ግራም ጾር ብ399 ዩሮ ቀሪቡልኩም ይርከብ። ንዝያዳ ሓበሬታ በዘን ቁጽሪ ቴሌፎን ተወከሱ። ሓመድ ገዛውትና ዘዕበየኒ ርሒካኒ ኢሉ መታን ከይክዕበኒ ኣብ ገዛውትና፣ ገዛውትና፣ ኣብ ገዛውትና፣ ገዛውትና ምርዓው ይሕሸኒ።